እዞም ሰባት ሕዝውን ይዕንድሩኦም ዘለው ብገመድ ተዘይተሓናኒቕና ብሰንጥ ተዘይተዳሚና እናበሉ ይፍክሩኦም ዘለው ኣብ ዝተቀየረ ዘመን ኣብ ዑደት ሓሳብ ጣኒኻ ምትራፍ ከም ዘይከኣል ዝተረድኡ ይመስሉን ዘአምባይ መን ይወርሳ ውረድ ክትዋረድ ዳህጽ ልሳን ፖለቲካኦምን አንጉዖምን እዩ ፖለቲካዊ መስርሕ ኤርትራ ሎሙን ቅድሚ 32 ዓመት ኣብ ዝነበረ ሽኻል مستشخل يوم حدا سقمت كوان قدمت فحاخ كبليك آلن نعو نلازب نعو بحوار نمعبل انتبهالو نسوم برت أفمز يوت عوتو هيبكا مقبال انتبهالو ملاشوم كابنا حسي كورديلاس نايقواقو أساندي زعينة خوين الله تعذبتي نمرحته قدف سنفات تمهارو بوليتيكا يوم يولوهم بحيل برتن بترت سراويتومن ان إثيوبيا بتاتينا يعينا يلوم يمزا أمنو إثيوبيا وديقا أبزرخو وأوان تغليلوم الشندي وانا مسلوم أبزنبوع جيغا عليبوم اللو بباتح شتوتات منقس إثيوبيا حونتيو حبراو عبيتن زواب متأسارنيو أبز حلفو شوعات عمتات إنا تحتتت سنحة نعو بحبار نمعبل نعو بحبار نلمعزبليو سبات عدهالوغن زيداليون ناتاتهم دليت إن إثيوبيا محمزاقيو بروجكت إرترا بروجكت قبس خينو إن إثيوبيا كاب جماجم بحري مسقواقيو بزمهنات كاب حبراو لمعاتن لعلي أبدنبا نحن قوانت انكتش أدرو يمارسو تو إثيوبيا للزبيو بمريح حساب انكهبا نسمع مع زبليو كوينوغنا إثيوبيا كبر بحر الرحيقة بيرا وربحتا تحليفا هيبا كتنبر يا مبال عشنا الزولدو مدمدم تايو إثيوبيا زلو منقستي بيرا وربحتاتو بختام ملاقي عوزهبا يكونن دايبر بحري قداي هالواتنبر شغط إيلو زأمنا يكونن يقداس بيرا وربحا نحبراو من ردا من قرناع كمزغنا أتصبيقو يردا علم ككاب زلو صقعي نابزوا قيح بحري ابزق قمت الأوان ربحاتاتو حليفيو مما عدو بلو عندما تزغون يكونن قيح بحري حتو هلوات إثيوبيا يو إذا حتو ببالي خونا ببولي كملسيو إثيوبيا بر بحر سينا تقصللون تتصورلون قدعا دحر حزيلن قدرتات نزيهم زردو سئنات بر بحري اب ايكونومن حدقا دحنتن زلو صلوا قوليونا وصعي زلو بسنت بر بحر بيلو زمصص اگم مدراغح مصوار زكال دركوخيت اتبر بحري بمونانن بمقصار نبيل كايو انستيتوت صنعتن بوليسين اثيوبيا زرغاغصو حقي نزي راغوت سنت بر بحر اثيوبيا مسطا اقما ودب تاساسيرو ببعمتو كب 10 شعته كساب 31 بليون دولار امريكا زغمت هافته جنت كتسن يغبرا يزلو إثيوبيا ببر بحر بلا التسنو ازدحت 10 بليون انتو سيدنا كوان هدت سقمتات قرميت فحاق موال كم زي كاليو إذا هذا قطري ناب إيكونومي اتنان تنقبطو إذا جنزب حدا عبي مثل قدب حداسة حويسو فلامي بركنت اتمعرفون فرتي بشفتو كمون أبعمت 100 مليون تقوعس زملالسن كتما ديسا مسقرابتي كراخب زخل زرقها مسمرات بابور خلتا عبيت فابريكاتات زمنا ودخوعين 1 مليون هكتار كلمع زخل لمعات مسنون عموشا زمنا بارك اندستري كهانس مخالم كابزب السقرة 10 بليون دولار حفشا مهرتي إثيوبيا ويقع جي دي بي ناب كبابي 15 مئتاو صقع يقبرو بحفشا كمزا عينت جنزب ناب ايكونومن تأتو عبيت زهاجر يسالطو إثيوبيا كابزلوا حفشا وعدا لعل فرق ازغون كشفنون مخاله طعنا هبلنا زي إتيو ملهقيو لومي حزنا زلنا تحستو مسانك أيح بحري واقو خندقيو بزبل رأسي استسنادق مدابيو كسامو داتا مدبنا مسانا صنحو ኢትዮጵያ ወደብ ባላት ዘመን ኢትዮጵያ ወደብ አብ ትውንን አሉ ዘበን ትጥቀመሉ ዝነበረታት አቅማን ሕዚ ትጥቀመሉ ኩነታት ማዕራ ይኮነን ፍላይ ሕዚ ናብራ ብዝ ኸበረሉ ግዘም ሰደድን አታውን ምግባር እተኸፍሎ ክፍሊት አዝዩ ዝፈታተነካይ 90% በላይ ልዕሊ 9 ሚታዊ እንገብሮ ስርዓት ሰደድን አታውን በወደብ ጅቡቲ አቢል እዩ ኩሎም እታወታት መባል ይካል የባህር በር ያላቸው ሀገራት ከውጭ ሀገር የሚያመጡትም ሆነ ወይም ወደ ውጭ ሀገር የሚወስዱት እቃ ድሌ ያደርግባቸውም ጊዜ አይወስድባቸው በር ባሕር ዘለወን ሃገራት ካብ ወጻኢናው ዓዶም ዘምጽኡ ኾነ ካብ ሃገሮም ናብ ወጻእ ዝልእኽዎ ናውቲ ብመንጽር ግዘን ትዕቀን ኣይዝንግዖምን ዝተለይዎ ዓቐን ድማ ምእታዊ ይኽእሉ ምልኣኽ ይኽእሉ በር ባሕር ዘይብለን ሃገራት ግና እዚ ምግባር ኣይኽእሉን ቀዳማይ ነገር ይድንጉ እዩ
እንትንጉ ድማ ንብኽነትን ምብልሻውን ይቃላዕ እዩ እዚ ድማ ኣብ ኢኮኖሚ ዝለዓለ ጽዕንቶ የስዕብ ካልኣይ በሪ ባሕሪ ዘይብለን ሃገራት በሪ ባሕሪ ዘለዎን ሃገራት ተጠቂሞም እንተእትዉ መባጽሕ ቦትኡ እናረሓቐ እንትኸይድ ዘውፅኦ ወጻኢ ዝለዓለ ይኸውን ብሓፈሻ እንትርኢ ዓቕሚ ኢኮኖሚን የዳኽም ከመገላልጻ ኢንስቲትዩት ጽንዓትን ፖሊሲን ኢትዮጵያ ስእነት በሪ ባሕሪ ኣብ ልዕሊ ዜጋታት ዘብጽሖ ሸኸም ብዝምልከት ብዘካየዶ መጽናዕቲ ስእነት በሪ ባሕሪ ዋግኡ ክንደ እዩ ዝብል ተመን የነጽሮ ስእነት በሪ ባሕሪ ኢትዮጵያ ምስ ኣጠቓቕማ ወደብ ተኣሳሲሩ ምስ ዘጓንፍ ሰሓቦ ጉጠጦ ተደማሚሩ ከም ሃገር በብዓመቱ ካብ 19 ክሳብ 31 ቢልዮን ዶላር ዝግመት ሓፈሻዊ ምህርቲ ሃገር ወይ ከዓ GDP ክስእን ይገብራ እዚ ቁጥሪ ተራ ስሕተት ሒሳብ ኣይኮነን ኣብ ሕድሕድ ጁባ ዜጋታት ዘሎ ገንዘብ ዝምንዝዕ ማሕበራዊ ቅጽዓት እዩ ብመንጽር ዝጽንዓት ኣብ 2018 ዓመተ ምህረት ብምሕደራ ምድራዊ መጓዓዝያ ምኽንያት ዝበጽሐ ኪሳራ ካብ ሓፈሻዊ ምህርቲ ውሽጢ ዓዲ ወይ ከዓ GDP ካብ 13 ክሳብ 23 ሚእታዊ በፂሑ ኣሎ ኢትዮጵያ በሪ ባሕሪ ብምስኣና ምኽንያት ካብ ሓፈሻዊ ምህርታ ክሳብ 23 ሚእታዊ ትስእን እያ ማለት እንታይ ማለት እዩ እዚ ጸውራ ናብ ሕድሕድ ዜጋታት እንትምቀል እንታይ ዓይነት ውጽኢት ሒዙ መጺኡ ዝብል ንረአዮ ተመራመርቲ ኢንስቲትዩት ጽንዓትን ፖሊሲን ኢትዮጵያ ከም ዝገልጽዎ ኣብ ልዕሊ ሓደ ሰብ በብዓመቱ ካብ 145 ክሳብ 235 ዶላር ዝበጽሕ ድሕንነት ናብራ ወይ ከዓ ዌልፈር ኪሳራ የጓንፍ ይብሉ እዚ ሓደ ኢትዮጵያ በሪ ባሕሪ ብምስኣና ምኽንያት ኣብ ዓመት ክሳብ 35,000 ብር ንምኽፋል ይግደድ ማለት እዩ ኢትዮጵያ ናብ ቀይሕ ባሕሪ ትወጸሉ በሪ ካብ ተሰኣነትሉ ካብ 1983 ዓመተ ምህረት ንነዘ ኣብ ዘለው 13 ዓመታት ውሽጢ ስእነት በሪ ባሕሪ ከም ስውር ሃገራዊ ክፍሊት እቶት ኮይኑ ጸኒሕ እዩ እዚ ሃገራዊ ክፍሊት እቶት ሕድሕድ ኣምጻን ለኣኽን ከምኡውን ሕድሕድ ዜጋታት እናኸፈሎ ዝርከብ እዩ እዚ ክፍሊት ዝፍጸም ብሓደ እርኑብ ሰነድ ከይኮነስ በሽሓት ዝቝጸሩ ኣናእሽተይ ወሰኽ ዋጋ ብስእነት ሕጽረት ምህርትን ብዝተሰኣነ ዕድላት ስራሕን ብዝተደናጐየ ኢኮኖምያዊ ዕብየት ኣቢሉ እዩ ናይዚ ዘፈር ኩነታትን ውጽኢትን ጠመቶ ስእነት በሪ ባሕሪ ኢትዮጵያ ክልተ መሰረታዊ ጸገማት ማሕውሪ ይፈጥር ምንጋዕ ኢኮኖሚን ድሕነትን ፈጢሩ እዩ እዚ ብዝፈጥሮ ግብረ መልሲ ተናሓናሕነት ኢኮኖሚ ናብ ድሕሪት ዝመልስን ወተሃደራዊ ምንቅስቃሳት ኣብ ዝበዝሐሉ ዞባ ውሽጢ ንሓደጋ ዘሳጥሕ ድኽመት እዩ ኢትዮጵያ ብታሪኽ ኮነ ብሕጊ ከምኡውን ብጂኦግራፊ ዝግባእ ዝነበረ በሪ ባሕሪ ድሕሪ ምስኣና ተካይዶ ንግዲ ወጻኢ 95 ሚእታዊ ዝኸውን بودب جوتي طرح نمتكبر تجديدا إذا سجعتني كنت قداي يكون مطرح يكونن العلم 130 مليون هزب نزلوا هاجر سجات أتتان عنتو بوليتيكان إلون حدا مسمر ودب أنت تعقواقيلو زهاجر تطو تبللو ويكع single point of failure زعبي حدا جاي فتر تمرمرتي إنستيتوت صناعة بوليسين إثيوبيا كمز قلتوا كاتتا زي خونو مزنقعتن أبزفر نقد زلو سفيح سرعة ماكرو نقد إيكونومي معفان حاويسكا زلو تصوران معكان زخل كل مداوي موديل هاني تسألو بتوسخي إذا صنعت إثيوبيان تا عينة واقع إنا خفلت يا زلا زبلون يدهس سويو تقدماي نقر قبريت ودب أبي وشت واقعتهم ناوت التحاوي ينتبل تمصنعتي يرقاقصو مسان بر بحري أب حد جبا زيقاتات تستدربي حو زغنة وصايو أمتأتن لأختن زل على وساطات اللوجستيك مقمتنا وتي ويخع ديمرج مالتون كفليت مجازن انت قفلو زوم وساطات زيوم نبتع الداقي دعننوو زون أبا ماشينرتات أب مدابران مدحانيتن أب بالعزيت الندادن أملاوت تناوتن أب هنس أتناوتن يخمر إثيوبيا أب كل تشحن 10 شمونتن كاب حفشة وسدد اتوت شمونتنت ب3 بليون دولار رخيبايا إثيوبيا بر بحري انت زلواجن اتاو إذا هاجر خون زنبرو شمونتنت 3 بليون دولار كيكونس 10 بليون دولار مخونا نيرو انستيتوت صناعة بوليسين إثيوبيا مالتون PCI صناعتها وتفتيش يغصل تخالي سحبو قططو السرار حيبل كما قلالصات الصناعات بمسرع ويكع ورفا مراخبن بحصرة مسارحتاتن كساب 3 وارح صنحو مدن قوايات ودب يقوان فيبل إثيوبيا صقعتنيا بر بحر بمخانان بستفترة صعق ورفا مغنيات كل تعمتن 5 ورحن زأكل
ምድን ጓያት ይበጽሓ እዚ ንስርዓት ሰንሰለት ዘበናዊ ንግዲ ጽጉም ይገብሮ ትእዛዛት ይስረዙ ኮንትራት ይበላሸ ቅጽዓት እውን የስዕብ ኮንቴይነር ምርካብ ዘይምኽኣል እውን ዘይተጸበየ ወጻእታትን ኣብ ሓደ ጽዕነት ክሳብ $10,000 ወይ ከዓ ልዕሊ $1.5 ሚልዮን ንላዕሊ ተወሳኺ ወጻኢ ይሓትት ከመገላልጻት ጽንዓት ጽዕንቶ ስእነት በሪ ባሕሪ ምዝባዕ ውሽጣዊ ኢኮኖሚ የስዕብ ተመራመርቲ ኣብዚ መዳይ ተደሪኾም ዘቕርብዎ ኣምር ተነል ኢፌክት ወይ ከዓ ጽዕንቶ በዓቲ ዝብልዎ የስዕብ እዚ እውን መሰረተ ልምዓታት ናብ ትራንዚት ኮሪደር ባሕሪ ጥራሕ ክዛዝዩ ብምግባር ኣብ ዋና ከተማታት ጥራሕ ዕቤት ከተማ ክህሊ ብምግባር ካልኦት ከተማታት ክዝንግዑ ይገብር ነዚ ዛዕባ ኢትዮ መልህቅ ዝከታተሉ ዘለዉ ንዕኦም እዚ ሕቶ ከንሓቶም ኣብ ዝሓለፉ 30 ዓመት ክንደይ ዝኣክል ከፊሎም ኣብ ዝሓለፉ 3 ዓመታት ብዜጋታት ተቢሉ ንበሪ ባሕሪ ዝተኸፈለ ሰነድ እንታይ ይመስል ከመገላልጻ ኢንስቲትዩት ጽንዓት ፖሊሲ ኢትዮጵያ ወይ ከዓ PSI ነዚ ሕቶ ግልጽ መልሲ ይቐምጥ እዩ ግምታዊ ኣሃዝ PSI ንሓደ ሰብ ኣብ ዓመት ካብ $145 ክሳብ $235 የብጽሖ እዚ ኣሃዛዊ መረዳእታ ካብ 1983 ዓመተ ምህረት ጀሚሩ ኣብ ዘለው 30 ዓመታት እንትግበጥ ድሕት ዜጋ ኣብዚ እዋን ብዘለዎ ዋጋ ዕዳጋ እንትምዘን ካብ $4,350 ክሳብ $7,050 ዝበጽሕ ድምር ጸውራ ኸፊሉ ማለት እዩ ብሓፈሻ ሕድሕድ ኢትዮጵያዊ ኣብ ዝሓለፉ 30 ዓመታት ልዕሊ 1 ሚልዮን ብር ኸፊሉሎ ማለት እዩ ወላኳ ኢኮኖሚ ኢትዮጵያ ኣብ ተስዓታት ዝተሓተን ተነበረ እዚ ቁጥሪ ጉዳይ ስእነት በሪ ባሕሪ ጉዳይ ዲፕሎማሲ ጥራሕ ከይኮነስ ብጅባ ዜጋታት ክልካዕ ዝኽእል ብርክናህሪ ዝፈጥሮ ክፍተት ምዃኑ የርኢ ብሓፈሻ እዚ መጽናዕቲ ብዙሓት ምሁራት ስነ ቁጠባ ዘይትንክፍዎ ነጥቢ የልዕል እዩ ቀይሕ ባሕርን ወሽመጥ ኤደን ባሕርን ስትራቴጂካዊ መተንፈሲ ኣካል ኢትዮጵያ እዮም ኮይኑ ግና እዚ ዞባ ካብ ግዘ ናብ ግዘ ብንሕንሕ ሓይልታት ዓለምን ብወተሃደራዊ ናቕጣን እናተመልአ ይዝርከብ ብባጽሕ ወደብ ካብ ንግድን ላዕሊ ወተሃደራዊ መልክዕ እናዓብለሎም ዝመጸሉ ኩነታት እዩ ዘሎ እዚ ከምዚ ዝበለ ኩነታት እናዓዘዘ ምምጽኡ ድማ ጽግዕተኛ ባሕርን ዝኾነ ሃገራት ብዝበለጸ ተኣፋፊ ይገብሮ እነዚህ የሚገቡ ዕቃዎች እቶም ዝኣቱ ናውቲ ናይ ባዕልና በሪ ባሕሪ ስለዘይብልና ልዕሊ ፍርቂ ዝኸውን ናይቲ ናውቲ ዋጋ ትወደብ ኢና ከፊልና ነምጾ ዘለና አሁን ላይ አስመጪዎች በዋነኝነት ኣብዚ ሕዚ እዋን ኣምጻእትን ላኣኽትን ብቐንዱ እናሃስየና ዘሎ ክፍሊት ወደብ እዩ ናይዚ ጸገም ድማ ክፉእ ዝገብሮ ኣብ ልዕሊ ዓማዊልና ንውስኾ ዋጋ እዩ እዚ ድማ ናይ ባዕልና ወደብ ስለ ዘይብልና ናብ ዘይተደለየ ወጻኢ እናሳጥሕና ይርከብ ባህር በር ያላቸው ሀገራት ወደብ ዘለወን ሃገራት ፈለማ ካብተን መራኽብ ዝራገፍ ኮንቴይነር ዝሕዝሉ መጠን ከም ድሌትን የእትዋ እየን የውፃውን እየን በሪ ባሕሪ ዘይብለን ሃገራት ግና እዚ ምትግባር ኣይትኽእልን አሁን ከቱርክ ለምሳሌ ብናስመጣውና 20 ፊት ኮንቴይነር ብናስመጣ ንኣብነት ካብ ተርኪዬ حياتك كونتينر انتمصينا 1900 كباب بيسي تحز كساب جبت تتعين زمصلو كباب 320 شح نخف ازنا وتجبت مسبصح دما ناتنا ودب سلازي خونه انخفلك كفليتلو كابوناو نام مغازن زخدولو دما كالي كفليتلو كابون دحار ناي دوكيومنتيشن سرحتنيان كفليتلو نحد كونتينر قصعت كي حوسه كبابي 9 شح نخفل مالتيو انستيتيوت صنعت بوليسي اثيوبيا قدم حزس انت بر بحر اثيوبيا عمتات كم تاريخن ጉዳይ ምንነትን ጥራሕ ተገይሩ ይልዓል ነይሩ ይብል ኮይኑ ግና ዝመጽናዕቲ ኢትዮጵያና ኸፈለቶ ዘለዋጋ ጭቡጥ ብዙኾነ ኣሃዝ ኣቐሚጥዎ ኣሎ ኣብ ዓመት ካብ 19 ክሳብ 31 ቢልዮን ዶላር ዝውን ካብ ምርት ውሽጢ ዓዲ ወይ ከዓ GDP ካብ 13 ክሳብ 23 ሚእታዊ ኢትዮጵያ ትስእን ይብል እዚ ዋጋ ጽግዕተኛ ስትራቴጂ እዩ ነዚ እውን እዩ ሕቶ በሪ ባሕሪ ኢትዮጵያ ጉዳይ ታሪኽ ጥራሕ ከይኮነስ ካብ ሕድሕድ ዜጋ ብስቕታና ተኸፈለ ዘሎ ሉዓላዊ ጉዳይ ኢኮኖሚ እዩ ዝበሃል ኢትዮጵያ ልዕሊ 130 ሚልዮን ህዝቢ ዘለዋ ኣብ ዓለም ብበዝሒ ህዝባ ቀዳመይቲ ኮይና ብበሪ ባሕሪ ተኸቢባ ግን ድማ ዕጹ ኣማራጽ ዘለዋ ብሕታዊት ሃገር እያ ኣብ ዓለምና ክንድዛ ኣክል በዝሒ ህዝቢ ዘለዎ ብውሕድ ኪሎሜትር ካብ ባሕሪ ርሒቑ ወደብ ኣልባ ዝኾነ ሃገር የለን ምሁራት ታሪኽ ከም ዝብልዎ በሪ ባሕሪ ንኢትዮጵያ ጉዳይ ሃለዋት እዩ መባጽሕ ገማግም ቀይሕ ባሕሪ ምውናን ከም ሃገር ካብ ፖለቲካዊ ጽልዋ ምርሓቕ ጥራሕ ከይኮነስ ከም ዳግማይ ውልደት ተገይሩ ዝውሰድ ኢትዮጵያ ልዕሊ 900 ዝኾነ ንግዳዊ ምንቅስቓስ እትውግኖ ብሓደ ወደብ ኣቢላ እያ
ንግልጋሎት ወደብ ሎጂስቲክን ከባቢ 2 ቢልዮን ዶላር ትኸፍል እያ ብድምሩ ኣብ ሓፈሻዊ ምህርቲ ሃገር ዝፈጥሮ ምንጋዕ ካብዝን ላዕሊ እዩ ዜጋታት ሕቡእ ግብሪ ክኸፍሉን ንዘይተደለየ ወጻእ ክሳጥሑን ዝገብሮም ምስኣን በሪ ባሕሪ እዩ በሪ ባሕሪ ምውናን እቲ ኻሊእ ረብሕኡ ዋጋ ሸቐጣሸቐጥ ክንኪ ይገብሮ ዋጋ መጓዓዝያን ዋጋ ታሪፍን ምዝቕንስ ድማ ናብ ውሽጢ ዓዲ ዝኣቱ መሰረታዊ ናውቲ ከም ነዳዲ ዘመናዊ ድኹዒ መድሓኒትን ዝበሉ ዋግኦም ይንኪ እዚ እውን ናህሪ ዕዳጋ ይረጋግዕ ንዕብየት ኢንዱስትሪ እውን ንግዲ ወፃእን ዝህልዎ ረብሓ ብቐሊሉ ዝግመት ኣይኮነን ፓርክ ኢንዱስትሪ ኢትዮጵያ ዘፍርይዎ ፍርያት ብቕልጡፍን ብዝተመጣጠነ ዋጋን ዕዳጋ ዓለም ንምቕራብ ባዕሎም ዝውንንዎ ወደብ የድልዮም እዩ እዚ እውን ተነሓናሕነት መስርሕ ንግዲ ሃገር ሓፍ ክብል ይገብሮ ሃፍቲ ዓሳ እውን እቲ ኻሊእ ኣማራፂ ሃፍቲ እዩ በሪ ባሕሪ ምውናን ማለት ሰፊሕ ሃፍቲ ዓሳ ምውናን ማለት እዩ ካልእ ኣብ ትሕቲ ባሕሪ ዝህልው ማዕድናትን ሃፍተ ገነትን ምውናን ማለት እዩ ካብዞም ተፈጥራዊ ጸጋታት ሃፍታትን ብዘለለ ቀይሕ ባሕሪ ኣብ ዓለምና ካብ ዘለው ስትራቴጂካዊ ተሓረይቲ ከባብታት እቲ ሓደ እዩ ብምዃኑ ኢትዮጵያ ወናኒት በሪ ባሕሪ ኮይና ማለት ናይ በዓላ ሓይሊ ባሕሪ ዘለዋ ንንግዳዊ ኮነ ካልኦት ንጥፈታት ትጥቀመሉ መራኸባ ካብ ሸፋቱን ጎሓሉን ባሕሪ ውሑስ ካብ ምግባርን ላዕሊ ኣብ ሓለዋ ስሙር ግብረ ራዕድቲ ዝዋውን እወንታዊ ግደ ንምጽዋት ዘኽእላ እዩ ከም ሃገር ዝህልዋ ሚዛን ሓይሊ ኾነ ኣብ ቀርን ኣፍሪካ ብዘሎ ሰላልፋ ወናኒ በሪ ባሕሪ ምዃን ማለት ካብ ተደላይነትካን ላዕሊ ዝርያ መለሽ ዝኾን ረብሓታት ሒዙ ዝመጽእ ክውንነት እዩ ኢትዮጵያ ኣብ ምብራቕ ኣፍሪካ ዘለዋ ልዕልነት ፖለቲካ ቀጻልነቱን ንምርግጋጽ ኣብቲ ዞባት ትውንኖ ወተሃደራዊ ነቕጣ ክህልዋ ይግባእ እዚ እውን ዓቕሚ ምክልኻል ዝሃገር ናብ ዝሐሸ ብርኪ የሰጋግሮ ብዓርሞ መሬታዊ ደዋት ተኸቢብካ ምንባር ንሓደጋ ድሕንነት ቀረባ ይገብር በሪ ባሕሪ ምውናን ግና ከም ሃገር ካብ ምድርን ከባቢ ኣየርን ብተወሳኺ ብበሪ ባሕሪ መዳይ ዝህሎ ዓቕሚ ምክልኻል ይሐይሎ እዚ ዓቕሚ ምድርዳር ኢትዮጵያ ናብ ዝለዓለ ጠርዚ ይወስዶ ቁልፊ ተደላይነት ጂኦግራፊ እውን ይውስኸላ ኢትዮጵያ ወናኒት በሪ ባሕሪ ምስ ትኸውን ኣብ ቀርኒ ኣፍሪካ ዘሎ ጠገለ ዘይብሎ ሰላልፋ ሓይሊ ሚዛን ይልውጦ ካብዚ ብሰገረ ናብቲ ናይ ቀደም ሓያልነታ ክትምለስን ሃገራት ቐንጭ ብዝኾነ መንገዲ ክትላዘብን ክትደራድርን ሓይሊ ይህባ ብምዃኑ እውን ሕቶ በሪ ባሕሪ ኢትዮጵያ ምስ ጎረባብቲ ሃገራት ኣብ ሰላም ሂብካ ምቕባልን ምክብባርን ዝተደረኸ መፍትሒ ዝእልሽን ትኸውን ብኻሊእ መዳይ ካብ ነጻነት ኢኮኖምን ወተሃደራዊ ድሕነትን እንትረአ እውን ሕቶ በሪ ባሕሪ ንጽባሕ ዝበሃል ጉዳይ ኣይኮነን እወ እዚ ጉዳይ ወሳኒ ናይ ሃገር ሕቶ እዩ ፍትዋትን ክቡራትን ተኸታተልቲ ኢትዮ መልቕ ንሎሚ ዝበልናዮ ምስንዳእ በዚ የብቅዕ ኣብ ካልእ ትሕሶ ክሳብ ንራኸብ ኣብ ዘለኹሞ ሰላም ቅነ